عزو سلام تناطبوا فنونا مكتال تركوا بزغوركم تعزتنا كم تعلون له محمد عشران كلتان لكاتي سفركم عرضن فرعون صدالو هاجراون زيناتات حيزلكم قريبا لهم نمكتالكم بخبر زعد من صحاتكم تصنح ميكا على الحرب فلما جنبك أنو تتاتو أفلم أب فورو قطري أبتكال تعنا زحر سانة سطورات بعصرتو كرتنة وحمشة ميتايت كبيلو أب جرمن إيطاليان زغر سرعيد فنكل بخبز بلا معارك تتسمبلو أب رابع مدرغ زور رواندا إيرتراون تغدادم تزنار صوتا بمصبراغ أب حمشيتي ماليا تعاويتو أب زيناتات وصاي صدتا تريبولي نموحاس تغناغنت ميليشياتات ليبيا سراويتون كابتا كتما كوچو تسمامعو روسيان فنزويلان زندنا نمدن فعزة كايرو نتفتات كم زحيلو أفريقيا حرستوت هندي زغربو طلب تقبالنت بمسانو جمرو سلماوي سلفي بزحايله ملكو كم زغصلو أفريقيا زرززينا ننبرتي من محدارات كبابي فورو زولا أفتا أيرومالة حدشن مالكان زغلغل ماكل تعنا فورو آبا قلقلو تحرسي زمسكن نتفتاتي سلاسل كمزولو تحبيروم وكيلي رينا جمال مع التالكة بملكع تصبصام زدالو تحشتو إفرين قدام أب ماكل تعنا فورو ناي زحارسا نفس صورات قطري بعصر تغلتنت بحمشتمي تاويت كم زعبي حلفنا ماكل نرس رمضان محمد عمر قليصوم قلتر نايتن بسروع نابتات كالت ملاليسن كونتات عشيلاتنن زتقتاتلا نفس صوراتون بشوعات تميتاويت كم زبالة بمتقاس بسنك زنبرة برتوع موقت مبزحتن سدرابيتات نابكال كبابيتات بمسقامن شفنة كتابات بحدانت بشدش تميتاويت كم زقودلة أرديوم أب مزق بيت أنوسات أب كنت شحن 23 سوسان حمشن أديتات أديكسنا كابين 56 حارسن 4 ناب كال ريفر ناب هوسبيتال ريفر كيدن حمشن أب كنت شحن 24 سجيرن أبزي كم ستريو زلها نزي مزق بيت أنوسات عند حرسات صبغ عند علي زبل أب ناي كتاب دما أب كنت شحن 20 كلت 310 كونكول أب كنت شحن 23 دما 300 حمشن خون مالتي أبكم أبزي زبطة حدا دما لوم زبن هروس لزنا بغري أبز خبابنا 40 شوعات عندك سنتريت هرونير مال تنقول تم سدرا تساقي مو أبكالي خطابات سلز خطبو بخمزي أبزيه قدل كيلو مالتي اتنو الزبا كبع الصوتين الزباتها سمينا وقيح بحر بمقانو كتصالت ريتا كبابن من ساق مدهاني تسرت أنتون سلزكاد ترئيو حمام عصو بسلستمي تاويت كمزنكي ونقليسهم نرس رومدان أسعيبو بتصوتاور كبز محلال في حمامات نمقوصصار كتصالي قوسقواسات كمزكاد بمحبار لهم عمت مرمراتات HIV فنطاطان كابز قبورو نفس صراز ركبوهم كلتا 216 زيقاتات متن ملكفتي بادو ميتاويت منبارو آنتسيروم نرس اسماعيل عبدالله بوغونو أب تتقامنت تكالات عنا بحافشا أب كنكن قدمن دحرن حرسن أقلقلوت كتابة دما بفلايز نبرا نقحات إنا برغا خمز مصب بمقلاص بزحتا قلقلتي أب قمت بمئتاو اتا معكلت عنا التعابي اللخونتات قولحتا كوهابو تلابيوم نقحات نيزي حبر السبكا كاب جزينا بجزيسي ندا معبلي صبغ ندا مصي مصالو زياده خا عب كتابات انترينا كتابات قدم تي بزح افلطو ينبرون افلطو نيرو ندغن همزي بزح ينبرن لومي جن زخون أدي مالت قلعة قطيفة جزء أمسياتو تختابت كي حرف إلى كمان كم معلت أمسياتو دا ختبت تنقحتنا كتابت صبغ الله مالتي كن قدم حرسن كا صبغ الله مالتي حرسها كب جزء إن تما حيشة مسي مالتي حرسي 100 أو تكالت عنا حرسان لنا نزار ولا نخلينا درجة 7-8 ميتاوتسي نتي تكالت عنا مسي حرسهم زلوا قميتنا تلني مالتي ما أكلت عنا فرو ننبرت من محضرات كباب فرو زولا أفتا
ኣይሮማለ ሓድሽን ማልካን ኣገልግሎት ክንክንን ቅድምን ድሕርን ሕርሲ ክታበት መርመራ HIV ከምኡን ካልእ ኣገልግሎት ትህብ ናብ ካል ዜና ምስንሰግሩ ኣብ ጀርመን ኢጣልያ ሆላንድ ደቡብ ሱዳን ግብፅን ዝነብሩ ዜጋታት ኣብ ዝሓለፈ ቅንያት ዝተፈላለየ ነጥፈታት ህዝባዊ ዲፕሎማስያ ኣሰላሲሎም ከካቦቱ ዝበፅሓና ሓበሬታ መልክዕ ፀብጻብ ተዋሂዱሎ ኣዲባ ዓብዱ ከቕርቦ እዩ ኣብ ጀርመንን ኢጣልያን ዝነብሩ ዜጋታት ፈንቅል ቅኒት ሓርነት ብዝብል ቴማ ዝኽሪ መበል 34 ዓመት ስርሒት ፈንቅል ብኽብ ዝበለ ማዕርግ ጠንቢሎም ኣብ ጀርመን ከተማታት ኑርንበርግ ማንሃይም ዶዞልድሩፍ ሙኒኽ ፍራንክፈርት ክራይስት ኣፈንባኽ ካይዘር ስላውተርን ሃምበርግን ኣብ ዝተኻየደ ብኣሽሓት ዝቝፀሩ ዜጋታት ዝተሳትፎውን መንእሰያት ማእከል ዝገበረን ጽምብል ብባህላውን ስነ ጥበባዊ መደባት ደሚቑ ምንባሩ ትዝበፅሓና ሓበሬታ ኣፍሊጦም ኣብቲ ጋጣሚ ብህፃናትን መንእሰያትን ዝተዳለውን ዝቐረበን ንዕዙዝነት ስርሒት ፈንቅል ኣብ ታሪክ ብረታዊ ተጋድሎ ህዝቢ ኤርትራ ዘንጽባርቕ ፍሉይ መደባት ምስ ስርሒት ፈንቅል ዝዛመድ ውድድር ሓፈሻዊ ፍልጠት ከምኡውን ኣብ ስርሒት ፈንቅል ብዝወዓሉ ተጋደልቲ ዝተዋህበ መደብ ዋርሳ ቀሪቡ ካብ 4 ክሳብ 18 ለካቲት ኣብ ኢጣልያ ከተማታት ፓሌርሞ ካታንያ ናፖሊ ኣውራዞ ባሪ ሮማ ፈሬንዜ ፒዛ ቦሎኛ ፐርማ ቶሪኖ ብሬሻ ጆኖቫ ቬሮና ፓዶቫን ሚላኖን ኣብ ዝተኻየደ ጽምብል ዜጋታት ውዳቤታቶም መሒሎም መደባት ሃገራዊ መኸተን ምድንፋዕ ዘለዎም ድልውነት ደጊሞም ኣረጋጊጾም ምእትኻብ ኤርትራውያን መንእሰያት ኣብ ሆላንድ ብ17 ለካቲት ኣብ ከተማ ደንኻኽ ኣብ ዝወደቦ ባህላዊ መደብ ድማ ኣብ ኣገዳስነት ምሕያል ውዳቤታት ኣብ ምዕቃብን ምውራስን ባህልን ክብርታትን ዘተኮረ መደረታት ቀሪቡ ብኻልእ ወገን ውዳቤ መንእሰያት ህግደፍ ኣብ ሪፓብሊክ ደቡብ ሱዳን ብ18 ለካቲት ኣብ ጁባ ራብዓይ ጉባኤ ኣቃኒዑ ኣብቲ ጋጣሚ ኣምባሳደር ዮሃንስ ተክለ ሚካኤል ታሪክ ኤርትራ ታሪክ መንእሰያት ምዃኑ ውዳቤ መንእሰያት ህግደፍ ከዓ መቐጸልታ ናይዚ ታሪክ እዚ ከም ዝኾነ ብምግላጽ መሳርዑ ስጢሙ መድረኽ ዝሓቶ ኣበርክቶ ከም ዝገብር ዘለዎ ጽኑዕ እምነት ገሊጹ ኣብ መወዳእታ ተጋባእቲ ን3 ዓመት ነቲ ውዳቤ ትምርሕ ኣካያዲት ኣካል መሪጾም እዚ ከምዚ ኢሉ እንከሎ ማሕበረኮም ኤርትራውያን ናብ ሪፓብሊክ ግብፂ ብ27 ጥሪ ብዘካየዶ ጉባኤ ብ17 ኣባላት ዝቖመት ኣካያዲት ኣካል መሪጹ ኣብቲ ጋጣሚ ኤምባሲ ኤርትራ መደባት ማሕበረኮም ንምዕዋት ካብኡ ዝሕተት ደገፍን ኣበርክቶን ከም ዝገብር ኣረጋጊጹ ኣብ ንዞባ ተሰነይ ዝርከባ ትካላት ቅድመ ትምህርቲ ኣብ ህፃናት ዘጋጠመ ኣእምሮኣውን ምዕባላውን ስንክልና ብኣጋብ ብምልላይ ንዕኦም ኣብ ዝበቅዓ ኣገልግሎት ቆላሕታ ገይረን ክሰርሓ ፃውዒት ቀሪቦም ሱፐርቫይዘር ናይቲ ንዞባ መምህር ዮሃንስ ዕቁባዝጊ ብ17 ለካቲት ምስ ኣካየድትን መምሃራንን ትካላት ቅድመ ትምህርቲ ኣብ ዘካየዱ ርክብ ኣገዳስነት መዋዕለ ህፃናት ኣብ ምምእዛን ቆልዑን ሓፈሻዊ መረዳእታ ትምህርቲ ኣብ ምስራፅን ዕዙዝ ምዃኑ ብምብራህ ብሰንኪ ስንክልና ዕድላት ትምህርቲ ዝንፈጎም ህፃናት ከይህልው ግደኮም ብሓፈሻ ናይ ወለዲ ድማ ብፍላይ ክሕይል ኣተሓሳሲቦም ኣብታ ትምህርትን ዘለውን ዓቕምን መሳለጥያን ተጠቒመን ንስንኩላን ከከም ኩነታቶም ኣብ መስርሕ መምሃርን ምስትምሃርን ከሳትፉ ሓላፍነታዊ ጉብአን ምዃኑ ዝጠቐሰ መምህር ዮናስ ህፃናት ብትካላት ቅድመ ትምህርቲ ስለ ዝሓልፉ መምሃራንን ኣብያተ ትምህርትን ኣብ ምልላዮምን ምሕጋዞምን ብዕቱብ ክሰርሓ ተላቢዮም መምህር ዮናስ ኣብ መወዳእታ ብኹልንትኖም ብቑዓት ተምሃሮ ንምምልማል ዝካየድ ዘሎ ፃዕሪ ንምዕዋት ኣብ መጻኢ ዝህንፃ ኣብያተ ትምህርቲ ንስንኩላን ኣብ ግምት ዘእተዋ ክኾና ብምዝኻር ኣብ ስንኩላን ዘሎ ኣሉታዊ ኣጠማምታ ንምቕያር ተራክቦም ክሕይል ተማሕፂኖም ኣብ ሜላታት ኣማህራን ኣተኣላልያን ኣካላውን ኣእምራውን ስንኩላን መግለፂ ዝሃቡ መምሃራን ብወገኖም ዓቕሚ ተምሃሮ ስለ ዝፈላለ መምሃራን ኣብ መንጎ ተምሃሮ ዘሎ ደረጃ ብቕዓት ብምግንዛብ ንኹሎም ብዘሳትፍ ኣገባብ ከስተምህሩ ኣብ ሕብረተሰብና ሙሉእ ብምሉእ ዘይጠፍአ ድሑር ባህልታትን ልምድታትን ድማ ንትምህርቲ ብኣሉታዊ ጸሎ ስለ ዘሎ ተራ መሓውር ምምሕዳርን ግንባርን ክዓዝዝ ኣተሓሳሲቦም ፖሊስ ትራፊክ ዞባ ጋሽባርካ ጥሕሰት ሕጊ ትራፊክን ሸለልትነትን ዝጠንቆም ሓደጋታት ንምንካይ ብ21 ለካቲት ኣብ ባሩንቱ ንወነንቲ ዓረብያ ፈረስ ማለት ካሮሳ ዝተምሮ ሂቦም ኣብ ንኡ ዞባ ባሩንቱ ሓላፊ እብረ ሞተረኛ በረኸት ስዩም ኣብ ዝሃቦ መግለጺ ወነንቲ ዓረብያ ኣብ ተጠቃምነት ጽርግያ ማዕረ መሰል ስለ ዘለዎ ኣብ ምኽባር ሕጊ ትራፊክ ዕቱባት ክኾኑ ከም ዝግባእ ብምብራኽ ወለዲ ንትሕቲ ዕድመ ደቆም ካሮሳ ከየትሕዙ ምዒዶም ኣቶ በረኸት ኣስዒቡ ዓረብያ ፈረስ ኣብ ጸልማት ምንቅስቓስ ልዕሊ ዓቕን ምጽዓን ጥዕኑኡን ቁመኑኡን ዘይሓለወ እንስሳ ምጥቃም ከምኡውን ቁፅሪ ሰሌዳ ዘይብለን ካሮሳታት ምምራሕ ንሓደጋ ዘቃልዕ ምዃኑ ብምብራኽ ወነንቲ ዓረብያ ምስ ፖሊስ ትራፊክ ብምትሕባር ሓደጋታት ናብ ዝተሓተ ደረጃ ንምውራድ ኣበርክቶኦም ክዕዝዙ ተላቢዩ ጊዜያዊ ሓላፊ ሕግን ስርዓትን ከተማ ባሩንቱ ኣቶ ተስፋ ዝግብርሃኑ ብወገኑ ኣብ ባሩንቱ ልዕሊ 700 ወነንቲ ዓረብያ ከም ዘለዎ ብምጥቃስ
ንዝተዋሃበ ዝተምህሮ ብግብሪ ክሰርሕሉ ሰሌዳ ዝሰቐሉ ዝግቦም ግብሪ ክኸፍሉ ሰሌዳ ዘይሰቐሉ ድማ ብዝቐልጠፈ ሕጋዊ መስርሕ ክኽተሉን ሰሌዳ ክሰቐሉን ኣዘኻኺሮም ተሳተፍቲ ቦጎኖም ትሕቲ ዕድመ ካብ ምምራሕ ካሮ ክኽልክሉ ልጓም ዘይብለን ካሮታት ስጉምቲ ክውሰደለን ተመሳሳሊ ኣስተምህሮታት ድማ ብቐጻሊ ኩደብ ዝብል ርእቶታት ኣቕሪቦም ናብ ዜናታት ስፖርት ምስሰግር ኣብ ራብዓይ መድረኽ ዙር ሩዋንዳ ኤርትራውያን ተቐዳደምቲ ዝናር ጾታ ብምጽብራቕ ኣብ ርእስተን ኣቐዲሞም ዝተዓወቱለን 4 ማልያታት ሓምሸት ወሲኾም ጋዜጠኛ ተስፋለት መብራቱ ዘዳለወ ጸብጻብ ይስዕብ ትማሊ ኣብ ዝተኻየደ ራብዓይ መድረኽ ዙር ሩዋንዳ ኤርትራውያን ተቐዳደምቲ ብዝናር ጾታ ኣብ ዝሓለፉ መድረኻት ንዝወደይውን 4 ማልያታት ብምዕቃብ ንብሉጽ ናይ ቅጽበታዊ ውድድር ተቐዳዳማይ ትውሃብ ማልያ ተዓዊቶሙላ ኣብዚ 93 ኪሎ ሜትር ዝሸፈነ መድረኽ ኣባላት ሃገራዊት ጋንታ ኤርትራ ኦሎምፒካዊ ምርሃዊ ቅዱስን ኣኽሊሉ ኣረፋይንን ኣብ መወዳእታ ዝተገብረ ቁልጡፍ ቅጽበታዊ ውድድር ብቐደም ተኸተል 9-10 ደረጃ ወፂኦም እዞም ተቐዳደምቲ ካብቲ ዕዉት ናይዚ መድረኽ ዝኾነ ቤልጂማዊ ሊሰርፍ ዊልያም ግዜ ከይከሰሪኦም ምስ ቀዳሞት 10 ኮይኖም ውድድሮም ፈጺሞም ዝነኣሰ ኣባል ሃገራዊት ጋንታ ኤርትራ ያፌት ሙልጌታ 30 ካልእ ድሒሩ መበል 23 ኣባል ክለብ ባይክ ኤድ ዳዊት የማንን ኣባል ሃገራዊት ጋንታ ኤርትራ መትከል ኢዮብን ከዓ መበል 27-28 ተርታሒዞም ኣብዚ 10 ተቐዳደምቲ ዝተገልፉሉ መድረኽ ኩሎም ኤርትራውያን ተቐዳደምቲ ግዜኦም ዓቂቦም ውድድሮም ዛዚሞም በዚ ናይ ትማሊ መድረኽ ብጫ ማልያ ንምውሳድ ኣብ ዝካየድ ዘሎ ውድድር ኣብ ቀዳሞት 6 ተቐዳደምቲ ዝመጸ ለውጢ የለን ፈረንሳዊ ሬድሪክ ብ9 ሰዓት 23 ደቂቕን 34 ካልኢትን ቀዳማይ ደረጃ ሒዙ ክመርሕ ከሎ ኤርትራዊ ኣኽሊሉ ኣረፋይነ ከዓ ብተመሳሳሊ ሰዓት ሻድሻይ ተርታ ተቐሚጡሎ ኣማልያ ብሉጽ መንእሰይ ተቐዳዳማይ ኣኽሊሉ ብ9 ሰዓት 23 ደቂቕን 34 ካልኢትን ኣብ ቅድሚት ክስራዕ ከሎ ያፌት ሙልጌታ ከዓ 46 ካልኢት ድሒሩ ሳልሳይ ደረጃ ሒዙ ይስዕበሎ ኣኽሊሉ ብዘይካዚ ማልያታት ብሉጽ ኣፍሪቃዊ መንእሰይን ከዕቅበን ክኢሉሎ ኣብ ሳልሳይ መድረኽ ኣብ ናይ ዓቐብ ቅጽበታዊ ውድድር 4 ግዜ ቀዳማይ ሓንሳብ ከዓ ካልኣይ ደረጃ ብምሓዝ 32 ነጥቢ ዝኣከበ ኣባል ጀርመናዊት ክለብ ባይክ ኤድ ዩኤል ሃብተኣብ ኣብዚ ናይ ትማሊ መድረኽ እውን 20 ነጥቢ ብምውሳኽ ብ52 ነጥቢ ወናኒ ማልያ ኣንበሳ ዓቐብ ኮይኑሎ ብዘይካዚ ንብሉጽ ናይ ቅጽበታዊ ውድድር ተቐዳዳማይ ትውሃብ ማልያ እውን ደሪቡ ኣሎ ዛጊት ኣብ ዝተኻየደ 4 ውድድራት ሃገራዊት ጋንታ ኤርትራ ንሃገራዊት ጋንታ ሩዋንዳ ብ2 ደቂቕን 26 ካልኢትን በሊጻ መሪሕነታ ክትዕቅብ ከላ ብደረጃ ሃገራውያን ጋንታታትን ክለባትን ከዓ ካብ ሻድሻይ ናብ ራብዓይ ተርታ ሓኺራ ትርከብ ዙር ሩዋንዳ ሎሚ 13 ኪሎ ሜትር ብዝሽፍን ናይ ውልቂ ናይ ግዜ ውድድር ቀጺሉ ክውዕል ዝስዕብ ዜናታት ወጻኢ ክኸውን ዝኸበርኩም ተዓዘብቲ ንምክትታልኩም ክቅጽሉ ደጊመ ብቐብሩ ዕድም ዜናው መሰናዶ ኤርቲቪ ናቐጽሎ ዝኸበርኩም ተዓዘብቲ ስለምክትታልኩም ኣዝየ መስግን ዜና ወጻኢ ተቐናቕንቲ ዕጡቓት ሚሊሻታት ሊብያ ብከተማ ትሪፖሊ ኣዋፊሮሞም ዝጸንሑ ሓይልታት ብምስሓብ ጸጥታ ናይታ ከተማ ብፖሊስ ክሕሎ ኣብ ምርዳእ ከም ተበጽሐ ተሓቢሮም ሚኒስትሪ ውሽጣዊ ጉዳያት ሊብያ ብዘርግሖ ሓበሬታ ኣብታ ከተማን ከባቢያን ዝንቀሳቐሱ ዕጡቓት ጉጅለታት ካብ ማዓስከራቶም ወጻኢ ከቢድ ኣጽዋርን ገዚፍ ወታደራዊ ምንቅስቓስን ከይገብሩ ከምኡ እውን ኣብ ህዝባዊ ቦታታት ናይ ተፍትሽ ንቑጣታት ከይተኽሉ ኣብ ስምዕ ተበፂሕሎም ኣብተን ካልኦት ዓበይቲ ከተማታት እውን ተመሳሳሊ ስምዓት ንምኽታም ስጉምቲ ከም ዝውሰድ ሰመዚ ሊብያ ሓቢሮም ኣብ ዝሓለፈ ሳልስቲ ኣብ ትሪፖሊን ወሰናስናን ኣብ መንጎ ተጻረርቲ ሚሊሻታት ብዝተኻየደ ግጭት ብውሕዱ 10 ሰባት ከም ተቐትሉ ዝጠቕሱ ጸብጻባት ዝተበፂሑ ዘሎ ስምዕ ዘላቒ ስምዕ ምቁራጽ ተጻብኦታት ምርጫ ማእከላይ መንግስትን ንኽካየድ ደገፍ ከም ዘለዎ ኣረዲኦም ኣብ ወርሒ ናሕሲ 2023 ኣብ መንጎ ዕጡቓት ሚሊሻታት ብዝተኻየደ ግጭት ብውሕዱ 55 ሰባት ከም ዝሞቱ ዝጠቕሱ ጸብጻባት ኣብ 2011 ኪዳን ሰሜን ኣትላንቲክ ኔቶ ብዝፈጸሞ ወራር መንግስቲ ማዕሙር አልጋዛፊ ድሕሪ ምዕላው ኣብ ከተማ ትሪፖሊ ከቢድ ጸጥታዊ ሃጋፍ ከም ተኸስተ የረዱ ሩስያን ቬኔዙዌላን ዲፕሎማሲያውን ቁጠባውን ዝምድነን ንምድንፋዕ ዘካየዱ ንጥፈታት ከም ዘሕይሎ ኣፍሪጣን እዚ ዝተገልጸ ኣብ ሃገራት ላቲን ኣሜሪካ ዑደት ዘካየድ ዘሎ ሚኒስትር ጉዳያት ወጻኢ ሩስያ ሰርጌይ ላቭሮቭ ብ20 ለካቲት ምስ ፕሬዚደንት ኒኮላስ ማዱሮ ኣብ ዘካየዶ ርክብ እዩ ክልቲአን ሃገራት ኣብ ጽላት ጸዓት ብሓፈሻ ውሕስነት ነዳድን ባህርያዊ ጋዝን ድማ ብፍላይ ከም ዝተሓባበራ ኣብቲ ኣብ ከተማ ካራካስ ዝተኻየደ ርክብ ኣነጺረን
كل مدياو زندنا روسيا فنزويلا بفلاي كابز حالة فكر وعمتات النادم فعكم زمتسي قلص بعصوتو شعات لكاتيت اب كيوبا تمساسار ركبات زكاير مينستر قديات وصاي سيرجي لافروف لوم 20 كلتن لكاتيت عدتو نا برازيل كم زغصل تفليتو لهم حرصت هندي زغربو طلب كم منقص تقبالنت بمسانو ناب كتما نيو دلهي نزمرح كند مسمرات بمعصاو زكاير وسلماو سلفي بعشان حدا لكاتيت بزحير ملكعو قتلهم بوليس هندي نوتوم تراكترات كالة حرشاو ماشينريتات عسنيوم ناب نيو دلهي نمتاو زفتون سلفنياتات زنبع غاز بمتقامن كند مسمرات بمعصاون كم زعاقتهم تقاليهم حرصت هندي منقصي وصونو واقع حرشاو فريات ناتاويتاتهم بخبيل كم تصالوو بمتقاس منقستي ابتي صلات ممحياش واقاتاتن دقومان كقبر نزاعتو مبسعة كتقبر يوم زتصوع زلو بسنكتي سلماو سلفي علتاو نتفتات نايتا لعل 10 مليون هزب الزغمتا كتما نيو دلهي بالوتا بمسلاو اب العلم منقست هندي تصغط فتيرو كم زلو تحبيرو حرصوت هندي اب كلتشن 20 تمساسال سلماو سلفا كايدو منبارون زطقسو تصبصابات اب توان بستولع نعبي 10 تاسوات كم زموتو يذكرون بريطانيا بز سالس زفتنتو تريدنت استسمي زمناو ميسايل علامو كوقع كم زي كاله تقاليهم اتي كابسا ماريون استفتنس تراقق ميسايل نوح كتوعزه اب كبابتي نايمونچف بوتا كم زودقه تفليطوم اتي ميسايل علي 9000 كيلومتر كونچف كم زنبريوم وتادراوان كيلاتات زغلصوم بريطانيا نتعصوت 7 مليون دولار زواغو ميسايل اب 2016 كم زفتنتو انتو نغنا زاغي طنقوب زي تنصر مخنيات علامو كم زي وقع صبصابات يردو بريطانيا طنقنايزي تدغاغام فشلت نمفلاط حابراوي مرمرا كتكايد كم تغليو زمت زلوم اب فنزويلا بعشان حدن لكاتيت اب بوتا زي حقاو عدنا ورق بزغاطم حرغا مهما مريت بوهري 20 سوات كم زموتون سمزت هاجر بمتقاس مع كنا زينا اقاليحن ابتو بوتا لعلي 300 زي حقاوين عدن تتوافروا منبارهم زتقسو تصبصابات مزعتهم كا بيوت انت دحانو زتدبيو كهلو صعونا مرحان هيوت سرحات يكاد كم زلو ارديوم زحرغازي اب زحلف قربا عامتات اب تهاجر كاب زقاطم تمساسال حرغاتات تزعابي سباو كسارا زورده مخانو تحبيرو طنقت حرغا وحسنتو زي حلوه نطفتات عدنا مخانو زغلص مصر صعت فنزويلا هزبي ابزي حقاو عدنا كامو فارك حيب تصويع لهم ابز سالستزي اب افغانستان زقاطم حرغا مهما مريت بوحرو 30 سوات كم زموتو كابت كبابي ستوفنو زينا رديوم بتا مبرقاو شنختا هاجر سغست بهرياو حرغا هوسيات زركبوم حيالو دهايم طفيو بمهلاو قطر موتا كزاي كم زخل سمز سرعت مدعن هيوت افغانستان اميتوم اب افغانستان تخسيتو زلو برد زعبللو حما كونتات اير قديات نمردا نزكار زلو سرحيت يعناقفو كم زلو تقاليصو بسنكتي حرقا بالعل ابايتي عنوت كم زوردون سمزت هاجر افريطوم مكسيكو زركب نطوف ساتو غمراوي انبا بابا كاتي بيتال كاب اسرائيل كاتي داغماي كنتو كم زجمر مع كانت زينا نسمز سيفلاو دحنه هاجر بمتقاسا قاريحن اتي نتغزتوفو زمخخا احاوح اكتاتكن دورونان لعلي 3 كيلومتر كم زعارغن اب نبرتي مزوال كم زصعبن تغليصوم منغس مكسيكو اتي نتغي بزفطرو سغاتنا حرغا متنقطا ام حلاليفلو اتي نطوف ساتو غمراوي انبا بحمش لكاتيت نوتيغو منبارو يوم صبصابات زحبرو زي اسات 5400 مترو زقمتو انبا اب كتما مكسيكو سيتي 7 كيلومتر رحيقا نتركب دوباوي مبراق رحيقو يركب نسعى السرالو زينا نمزام ارسا زينا كرقم لكم ابي فورو قصر ابتكال تعنا زحارسا نفس صورات بعصورتو كلتنتو 500 كبيرو اب جرمن ايطاليان زغر سرعت فنكل بخبز بلا معرض تسميلو اب رابع مدرخ زور رواندا ايرتران تقدر نتزنا صوتا بالمصبرا اب حمشيتي ماليا تعاوتهم
ኣብ ዜናታት ወጻኢ ጸጥታ ትሪፖሊ ንምውሓዝ ተቐናቐንቲ ሚሊሻታት ሊብያ ሰራዊቶም ካብታ ከተማ ከውፅኡ ተሰማሚዖም። ሩስያን ቬኔዙዌላን ዝምድነ ንምድንፋዕ ዘካየዶ ንጥፈታት ከም ዘሕይሎ ኣፍሊጠን። ሓረስቶት ህንዲ ዘቕርቦ ጠለብ ተቐባልነት ብምሳእኑ ዝጀመሮ ሰላማዊ ሰልፊ ብዝሓይለ መልክዑ ከም ዝቕጽልዎ ኣፍሊጦም። ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜና መሰናዶ ኣብዚ ፍጸም ስለምክታልኩም ኣዝየ መስግን ኣሚር ዓሊ ንዜናታት ስፖርት ሒዙ ክምለሰኩም ብወገነይ ግን ሮቕ መዓልቲ